ሰላም ጥዕና በለይ ሰዓት 12 ኮይኑ ሎም አድ ዜና ጀሚሩ ኢትዮጵያ ሴክተር ቴሌኮም ብውስና በውልቀት ተዛውረሉ ምክንያት ተሃገር ውጽኢት ቴክኖሎጂታት በምጥቃም ኢኮኖሚ ንምዕባይ ካብ ዘለዋ ድሌት ምዃኑ ቀዳማይ ሚኒስትር አብይ አሕመድ ገሊጾም እቶም ቀዳማይ ሚኒስትር ምስ መጽሔት አፍሪካ ቴሌ ከም ሪቪው አብ ዝገበርዎ ጻኒሒት ኢትዮጵያ መርአያ ዕቤት አፍሪካ ንምዃን አብ ምስራሕ ከም ትርከብ ዝሓበሩ እንትኾኑ እዝን ምዕዋት ድማ ትልማ 10 ዓመት ኣብ ምትግባር ንርከብ ኢሎም ሚሮም በርዳዋዲዳቶላ አባደመቀ መጽሔት ቴሌኮም ሪቪው አፍሪካ ነጻነት ቴሌኮም ኣብ ኢትዮጵያ መፈጸምታ ሓድሽ ዘመን ብዝብርሲ ኣብ ዘውጽኦ ጽሑፍ ኢትዮጵያ ብጥንኩር ዲጂታል ቴክኖሎጂ ዝተሓገዘ ዝበለጸ ዕደጋ ካብ ዘለወን ሃገራት አፍሪካ ሓንቲ ምዃና ብምሕባር ወሳንነት ዘለዋ ሃገር ምዃና ገሊጹ እዩ። ቀዳማይ ሚኒስትር አብይ አሕመድ ዘርፊ ቴሌኮሙኒኬሽንን አይሲቲን ዕብየት ኢኮኖሚ ዘለዎ ብጽሒት ወሳኒ ምዃኑ እቶም ቀዳማይ ሚኒስትር ከም ዝኣምኑ ዘመላኽተ እቲ ጽሑፍ ኣብዚ ጉዳይ ኣድሂቡ ምስ እቶም ቀዳማይ ሚኒስትር ዝገበሎ ቃረ ምሕተት ድማ ዘርዚሩ እዩ። በቶም ቀዳማይ ሚኒስትር ትልሚ መሰረት ኢትዮጵያ ኣብ አይሲቲ ተመርኮዘ ኢኮኖሚ ንምስራት ግልጋሎት ቴሌኮም ብውስና ብውልቀ ምዝዋር ከም ዝጀመረትን ሓደሽቲ ግልጋሎት ቴሌኮማት ፈቃድ መሃብ ምጅማር ከም እትርከብን እቲ መጽሔት ገሊጹ እዩ። ዕላማ ግልጋሎት ቴሌኮም ብውስና ብውልቀ ምዝዋር ኢትዮጵያ ብዘለዋ ድሌት ዝተመርኮሰን ውጽኢት ፍርያት ቴክኖሎጂታት ብምጥቃም ኢኮኖሚያ ክዓቢ ምግባር ምዃኑ እቶም ቀዳማይ ሚኒስትር ምግላጾም ዝሓበረ እቲ መጽሔት ኢትዮጵያ መርአያ ዕብሬት አፍሪካ ንምዃን ባህጊ ከም ዘለዋን እዚ ንምዕዋት ድማ ትልማ 10 ዓመት ክትሕንጸጽ ምኽኣላ ኣስፊሩ እዩ። መንግስቲ ነዚ ዘርፊ ነጻ ክገብር ምኻሉ ድማ ብሕርሻ ጥዕና ትምህርቲ ቱሪዝምን ማኑፋክቸሪንግን ዝኣመሳሰሉ ወሰንቲ ቁጠባዊ ዕቤት ብቴክኖሎጂ ንምሕጋዝ ዘኽእል እዩ ክብል ድማ እቲ ጽሑፍ ገሊጹ እዩ። ቁጠባዊ ዕቤት ብቴክኖሎጂ ዝተሓገዘ ንምግባር ርክብ ኩለንተናዊ ወሳኒ ምዃኑ ዝገለጹ እቶም ቀዳማይ ሚኒስትር እዚ ንምትግባር ድማ ካብ ኩሉ ዝተውጻጽኡ ኢትዮጵያውያን ካልኦት መንግስታውን ዘይመንግስታውን ትካላት ግልጋሎት ኣብ ምብጻሕ ዕዳጋ ጽሬትን ዋጋን ዓብይ ከስቢ ዘምጽእ ምዃኑ ዓብይ ትጽቢት ከም ዝግበረሉ ቀዳማይ ሚኒስትር አብይ አሕመድ ገሊጾም እዮም። ኣብዚ ሕዚ እዋን ኣብ ዘርፊ ቴሌኮሙኒኬሽን አይሲቲን ዘጋጥሙ ዘለዉ ጸገማት ሕቶ ዝቐረበሎም እቶም ቀዳማይ ሚኒስትር ኣብ ትሕቲ ሓደ መንቀሳቐሲ ኣካል ዝርከብ ዕዳጋ ቴሌኮም ኢትዮጵያ ብዙሓት ሕቶታት ዘለውዎ ምዃኑ ድማ አብሪሆም እዮም። እቲ ግልጋሎትን ምዕባይን ንምምሕያሽን ድማ ጸገም በዓል ሞያን ሕጽረት ካፒታልን ከም ዘለዎ ብምግላጽ እዚ ድማ እቲ ግልጋሎትን ከይዓብን ጽሬቱ ዝሓለወን ከይኸውን ገይርዎ ከም ዝጸንሐ ድማ ሓቢሮም እዮም። እዚ ድማ እቲ ቴሌኮም ነጻ ምግባርን ክልተ ናይ ውልቀ ትካላት ናብ ኢትዮጵያ ካኣትው ብምግባር ኣብ ዕዳጋ ንሕንሕ ንክህሉ ካብ ምግባሩን ላዕሊ ዘርፊ አይሲቲ ቁጠባዊ ዕቤት ንክመርሕ ዘኽእል ምዃኑ ድማ እቶም ቀዳማይ ሚኒስትር ገሊጾም እዮም። ኣብ ኢትዮጵያ ኣሎ ተባሂሉ ካብ ዝግመት 110 ሚልዮን ህዝቢ እታ ሃገር ብዲጂታል ዝምራሕ ቁጠባዊ ዕቤት ንክህሉ ብቴክኖሎጂ ንዝምርሑ ትካላት ዓብይን ሰፊሕን ዕድል ከም ዘለዎ ካብ ምዃኑ ላዕሊ ግልጋሎት ቴሌኮም ዘይሰፍሐን ንምስፋሕ ድማ ዓብይ ዕድል ብምሓዙ ዘዋጽእ ዓውዲ ምዃኑ እቶም ቀዳማይ ሚኒስትር ኣብ ዝሃቦ ቃለ ምሕተት ገሊጾም እዮም። ኣብ ኢትዮጵያ ዘሎ ዘርፊ ቴሌኮም ምስ ዘለዎ ተወሳኺ ዓቕሚ ተታሒዙ ኣብቲ ዓውዲ ንምውፋር ፈቃድን ጉዳይ መሰረተ ልምዓትን ነቲ ኢንቨስትመንት ጥጡሕ ምዃኑ ልቃሕ ወሃብቲ ዓበይቲ ትካላት ድሌት ምርኣዮም ዓብይ ዕድል ምዃኑ ዝሓበረ እቲ ጽሑፍ እቶም ትካላት እቲ ዘርፊ ክዓቢ ካብ ምግባር ሓሊፎም ምስ ዕብየት ኢትዮጵያ ነዊሕ ሕውነት ዝፈጥር ብምዃኑ መንግስቲ ኢትዮጵያ ብጽቡቕ ዓይኒ ተቐቢልዎ እዩ ክብሉ ቀዳማይ ሚኒስትር አብይ አሕመድ ገሊጾም እዮም። ኢትዮጵያ ብዘርፊ ዲጂታል ዘለዋ ጸገማት ክሽከም ዝኽእል ከኣላይን ተስፋ ዘለዎን ብሁግ መንእሰይ እቶም ጸገማት ንምላይ ጻዕሪ ኣብ ምግባር ከም ዝርከብ ዝሓበሩ እቶም ቀዳማይ ሚኒስትር እዚ መንግስቲ ከም ዓብይ ዕድል ዝጥቀመሉ እዩ ድማ ኢሎም እዮም። ዘርፊ አይሲቲ ኣብ ኢትዮጵያ ንክዓቢ ንምግባር መንግስቲ አይሲቲ ፓርክ ምህናጹ ዝሓበሩ ቀዳማይ ሚኒስትር አብይ አሕመድ እዚ ድማ ኣብ ኢትዮጵያ ንዝወፍሩ ትካላት መምረትን ሓበሬታን ስብስቡ ማእኸላት ዓብይ ጥቕሚ ከም ዘለዎ ድማ አብሪሆም እዮም። መንግስቲ ኢትዮጵያ ብዘርፊ ቴሌኮም ሓዱሽ ፈቃድ ካብ ዝወስዱ ትካላት ግግር ፍልጠት ንክህሉን ውሽጣዊ ዓቕሚ ምዕባይ ክልቲያዊ ርክብ ንክጠናኸርን ከም ዓብይ ጉዳይ ዝምልከቶ ምዃኑ ቀዳማይ ሚኒስትር አብይ አሕመድ ምስ ቴሌኮም ሪቪው አፍሪካ ኣብ ዝገበሮ ቃለ ምሕተት ዝገለጹ እንትኾኑ እቲ ዘርፊ ናብ ውልቀ ንክዘዋወር ምግባሩ ንኢትዮጵያ ዓብይ ዕድል ሒዙ ዝመጽእን ኢትዮጵያ ኣብ ዕዳጋ ዓለም ቴሌኮም ብዓብዩ ንክትሳተፍ ዓቕሚ ከም ዝኸውን ድማ አብሪሆም እዮም። ኮሚሽን ፕላንን ልምዓትን ዘዳለወ ሰነድ ትልሚ ልምዓት 10 ዓመት ኣብ ዝቕጽል ሰሙን ናብ ህዝቢ ክዝርጋሕ እዩ ተባሂሎም እቲ ትልሚ ብቐንዱ ብመርበብ ሓበሬታ እቲ ኮሚሽን ኣቢሉ ንህዝቢ ዕላዊ ከም ዝግበር ድማ ተሓቢሩሎም ብተወሳኺ ብመልክዕ መጽሓፍ ዝተሰናደአ ሰነድ ድማ ኣብዚ ሕዚ እዋን ኣብ ከይዲ ሕትመት ዘሎ እንትኸውን እቲ ከይዲ ምስተዛዘመ ናብ ህዝቢ ክበጽሕ ክግበር እዩ ተባሂሎም ኣብ ኢትዮጵያ ኣብ ዝሓለፉ ዓማውቲ ኣብ ኣተገባበራ ትልሚ ልምዓት ዝነበሩ ክፍተታት ከምኡውን ዝተመዝገበ ኣዎንታዊ ጎንታት ኣብ ግምት ብምእታው ኣብ ዝቕጽሉ 10 ዓማውቲ ጉዕዞ ምዕባለ ኢትዮጵያ ንምስላጥ
ንኽሕግዝ ዝተዳለወ ትልሚ ከም ዝኾነ ካብቲ ኮሚሽን ዝረኸብናዮ ሓበሬታ የርድእ። ኢትዮ ቴሌኮም ኣብ ሪጅን ምብራቕ ንዝርከቡ ዓማዊሉ ግልጋሎትን ምብጻሕ እንዳሰርሑ ምዃኖም ኣካያዲት ስራሕቲ ኩባንያ ወይዘሪት ፍሬህይወት ታምሩ ገሊፀን። እቲ ኩባንያ ኣብ ሪጅን ምብራቕ ኣብ ዝርከቡ 7 ከተማታት 4G ላይት ኣድቫንስድ ግልጋሎቱ ብዕለ ጀሚረን ኣለዋ። ቴድሮስ ታደሰ ኣሰናዲእዎ ሰሎሞን ታደሰ ቀርቦ እዩ። ኩባንያ ኢትዮ ቴሌኮም ኣብ ሪጅን ምብራቕ ግልጋሎት ኣድቫንስ 4G LTE ብዕሊ ኣጀሚሩ ኣሎ። ዘተኣማምን ጽፈትን ቅልጣፈን ዘለዎ ግልጋሎት ዳታን ኢንተርኔትን ክህብ ዝኽእል ግልጋሎት 4G LTE ኣብቲ ሪጅን ንዝርከባ 7 ከተማታት ከም ዝጀመረ ዘበሰራ ኣካይዲት ስራሕ ኩባንያ ኢትዮ ቴሌኮም ወይዘሪት ፍሬህይወት ታምሩ ኩባንያን ሕዚ ኣብቲ ከባቢ ካብ ዝህቦ ዘሎ ግልጋሎት 3G መንጽር እንተረአ 4G LTE ኣድቫንስድ ብብዙሕ መዐቀኒ ዝሓሸ ግልጋሎት መሃቡ ሓጋዚ እዩ ኢለን ማስፋፊያ የሰራንባቸው ጅግጅጋ፣ ቀብሪ ዳሃር፣ ጎዴ እንደዚሁም ፊቅ ዋርዴር ስራሕቲ መስፋሕፍሒ ዘሳለጥናሎም ጅግጅጋ፣ ቀብሪ ዳሃር፣ ጎዴ፣ ፊቅ፣ ዋርዴር ብሓፈሻ መብዛሕትአን ግልጋሎት ስርጂ ዘለወን እየን። ብመንጽር እዚ ግልጋሎት ስርጂ ዝነበረን ከተማታት እዚ ሓዱሽ 4G LTE ኣድቫንስድ እንታይ ረብሓ ኣለዎ እንተኢልና ዝሐሸ 4 ዕጽፊ ቅልጣፈ ካብ LTE ብመንጽር ስርጂ እንተርኢናዮ ድማ 14 ዕጽፊ ቅልጣፈ ግልጋሎት ትረኽቡ ማለት እዩ። ብሓፈሻ ብኩባንያና ብዝሓዝናዮ ስትራቴጂ 3 ዓመታት ሓደሽቲ ከባቢታት ኣለውና። እቲ ሕዚ ተሰሪሒ ዘሎ ስራሕቲ ዓቕሚ ምጉልባት እዩ። ሕዝውን ኣብቲ ከባቢ ስራሕቲ መስፋፍሒ እንዳተወገነ ከም ዝርከብ እተን ኣካይዲ ስራሕ ወሲኸን ገሊፀን እየን። አዳዲስ ሳይቶች በኢስት ሪጅን ላይ ተጨማሪ የኔትወርክ ሽፋንን ለማረጋገጥ ሓደሽቲ ሳይታት ኣብ ዞማ ብምራቕ ተወሳኺ ሽፋን ኔትወርክ ንምርግጋጽ ተበጻሕቲ ኣብ ዘይኮናሎም ከባቢታት ሽፋና ተበጻሕን ምግባር ስራሕቲ እንዳተወገኑ ይርከቡ። ኣብዚ ዓመት ዝሓዝናዮም ልዕሊ 600 ሓደሽቲ ሳይታት ኣለውና። ካብ ዘለውና 327 ሞባይል ሳይታት ኣብ 55 መመሓየሺ 4G LTE ኣድቫንስ ጌርና ኣለና። ውጽኢት እዚ ድማ ኣብዘን 7 ከተማታት ንዘለው 454,000 ዓማዊል ተጠቀምቲ ዝገብር እዩ። ኣብቲ ሪጅን ዝርከቡ ግልጋሎት ወሃብቲ ትካላት ንነበርትተን ከተማታትን ግልጋሎት 4G LTE ኣብቲ ሪጅን ስራሕ መጅማሩ ተረባሕቲ ዝሓሸ ግልጋሎት ከም ዝገብሮም ገሊጾም እዮም። ወደኋላ የቀሩት ክልሎች ውስጥ ነበረች ሶማሌ ክልል ሶማሌ ድሕሪት ካብ ዝነበራ ክልላት ሓንቲ እያ። ሎሚ ተረባሒት እዚ ቴክኖሎጂ ምዃና ረብሕኡ ብቃላት ዝግለጽ ኣይኮነን። ብፍላይ ንተምሃሮ ኣዝዩ ሓጋዚ እዩ። ምክንያቱ ዝሐሸ ቅልጣፈ ስለ ዘለዎ markii hore markaad eegto wadamada jaarka aynu lanahay ክሳብ ሕዚ ዝነበረ ቅልጣፈ ኢንተርኔት ምስ ጎረባብቲ ሃገራትን ትንጻጸር ትሑት ነይሩ። ሕዚ ዕላው ኮይኑ ዘሎ ዝሓሸ ተረባሕቲ ዝገብረና እዩ። ኣብ ንግዲ ኾነ ሓበሬታ ንምልውዋጥ በሆቴል ደረጃ ሲመጣ ለምሳሌ ኦንላይን ቡኪንግ ማድረግ ልትፈልግ ትችላለህ። በብርክ ሆቴል እንትረአ በኦንላይን መምዝጋብ ካብ ሆቴላት ቀረብ ምርካብ ይካኣል እዩ። ሕዚ ግልጋሎት ኔትወርክ ይኹን ኢንተርኔት እንዳተመሓየሸ እዩ መጽኢ ዘሎ። እዚ ድማ ንስራሕና ኣሳልጦ ዝሕግዝ እዩ። ኩባንያ ኢትዮ ቴሌኮም ኣብ ዝሓለፈ ሰሙን እውን ግልጋሎት 4G LTE ኣድቫንስድ ብተመሳሳሊ ኣብ ሪጅን ሰሜን ምዕራብ ኣብ ዝርከባ 7 ከተማታት ዕላዊ ምግባሩ ይዝከር። ዓለም ለኸ ትካል ተራድኦ ኣሜሪካ USAID ንክልል ትግራይ ሰብኣዊ ሓገዝ ዝውዕል ተወሳኺ 152 ሚልዮን ዶላር ደገፍ ከም ዝገበረ ፍሊጦም። ብመሰረት እዚ እቲ ትካል ኣብ ቀረባ እዋን ትግራይ ንዝገብሮ ሓገዝ ናብ 305 ሚልዮን ዶላር ክብ ከም ዘብሎ ተሓቢሮም። ኣብ ትግራይ ጉዳት ንዝበጽሖም ዜጋታት ጽሩይ መስተማይ ንምቕራብ ንህጹጽ ሕክምናን ደገፍ ጥዕናን ከምኡውን ንህንጸት መጽለሊ ከም ዝውዕል ተገሊጾም። እቲ ትካል ዝገብሮ ደገፍ ንደቂ ኣንስትዮን ህጻናትን ደገፍ ስነ ልቦና ንምግባርን ምስ ስድሮም ዝተፈላለዩ ህጻናት ንምርኻብና ሓዊሱ ንጥቕዓት ተቓልዓትን ዝኾኑ ክፋላት ሕብረተሰብ ሓለዋ ንምሃብ ከም ዝውዕል ተሓቢሮም። ደገፍ መድሕን ህይወት ንዘድልዮም 3 ሚልዮን ዜጋታት ደገፍ ከም ዝገብር ዝገለጸ እቲ ትካል ኣብ እዋን ሓደጋ ሓገዝ ዝህብ ጉጅለ ናብ ትግራይ ቅድሚ ሕዚ ምውፋሩ ኣዘኻኺሮም።
ውድብ ናጽነትን ማዕርነትን ኣብ ሻርሻ ሃገራዊ መረጻ ዝናሓንሕሉ ማኒፌስቶ መረጻ ዕላው ገይሩሎም እቲ ውድብ ናይ መረጻ ምልክቱን ከም ዘላለየ ክፍለጥ ተኻኢሎም ኣብ ወንበርቲ ውድብ ዶክተር ዓብዱልቃድር ኣደም ማኒፌስቶ እቲ ውድብ ህልዊ ኩነታት ሃገር ኣህጉርን ካብኡ ሓሊፉን ዓለም ለኻዊ ኩነታትን ዘገናዘበ ኢሎም ክብል ሪፖርተር ናይ ዮሐንስ ፍስሃም ጸብጺቡ مزجب عمرتي كابزي مركل تسومون زجبر كوانت خونه ببعلتو بطبيعات مرت از مزجب قطر مزجب تجنا وحد مخانو اتحبابرتي طبيعات مرت اقليصوم طبيعات مرت ببعلتو زي مزجب او قطره مزجبتي از يتحط مخاني وتحبرم مرت ببوان بمزجب مودة معلتات فطر مجنا نخنكي كحجزو كم زجباون قليصوم اي تي في تزواويرو ابستعذبهم طبيعات مرتي كنت تزدلنا تمزجبو خمس يكونوا تعذبهم كبل نبرتي هنا تصبون سيفيك محبرات مرت أسلام خوينون خزازم نايب علم قدك تصاوتو كم زقبا لعلوي عقاب حق كل سيداما ايتماتو مارو قليتهم قدا اتن محبرات كاب معبي حليفو تكالات مهنا استسرحو تكبارات بزحش ملكعو كقلق زخل كام زخونة زاربهم سيبيك محبرات نهنتات سرعات ديمقراسين هاجر نزلوا قد عزوز كام زخونة بمقلات أبز اوان كلم حزي كابز نبر اوانات بزحش ملكعو معوري كونتات مهلاهم مابريهم اب اوان مرت اون نايبو علوم استواطو كبركتو كام زقباون توما أقبال حاتيتهم ኣብ ኢትዮጵያ ቅድሚ ሕዚ ዝተኻይዱ መረጻታት ዲሞክራሲያውን ፍትሓውን ከም ዘይነበሩ ሰብ ሞያት ዓውዲ ይዛረቦም ሻርሻ ሃገራዊ መረጻ ናጻ ዲሞክራሲያውን ተኣማናይ ንኸውን ውግንና ዘይብሎም ብቑዓትን ውልቀ ሰባት ኣመራርሓ ቦርድ ኮይኖም እዮም ኣዋጃት እውን ተመሓይሾም እዮም ሰሎሞን ኣበጋዝ ዘወረዶ ጸብጻብ ኣሎ በሪ ብርሃነ ኣብ ኢትዮጵያ ቅድሚ ሕዚ ፍትሓዊ ተኣማንን ዲሞክራሲያውን መረጻ ኣይተኻየደን ነዚ መበገሲኡ ድማ ውግንና ብዘይብሉ ኣገባብ መረጻ ዘፈጽም ቦርድ መረጻ ዘይመንባሩ እዩ ዝብል ርእይቶ ኣለዎም ሰብ ሞያ እቲ ዓውዲ ምርጫው የሚደረገው ለይስሙላ ነው የዓለም አቀፉ ማህበረሰብ ይሄ መንግስት ኣብ ሕሉፍ መረጻ ዝካየድ ንይምሰል እዩ ማሕበረሰብ ዓለም እዚ መንግስት እዚ በህዝቢ ዝተመረጸ ዝብል ኣረዳዳ ንኽህልዎ ተዘይኮይኑ ፍትሓዊ ፓርታት ዘሳትፍ ዘናሓንሕ ሓሳበንን መማረጽ ፖሊሲየንን ብነጻ ካዕረባ ህዝቢ እውን ብናጽነት ክመረጽ ዕድል ዝህብ መረጻ ኣይነበረን ሓደ መግለጺ ስርዓት ዲሞክራሲ ብዝኾነ መረጻ ቢልካ ብድሌት ህዝቢ ናብ ሓላፍነት ዝመጸ መንግስታዊ ስርዓት ንምዝርጋሕ ዝመጸ ሃገራዊ ለውጢ ሲዒቡ ቦርድ መረጻ ዳግማይ ተጣይሹ እዩ ንሃገራዊ ቦርድ መረጻ ብዘይ ውግንና ዝመርሑ ንሕግን ስርዓትን ተገዛእቲ ዝኾኑ ውልቀ ሰባት እውን ናብ መሪሕነት እቲ ቦርድ መረጻ ክመርጹ ግቡእ ብምንባሩ ነዚ ቦታ እዚ ይበቕዓኤን ዝተባሃላ ወይዘሪት ብርቱካን ሚደቅሳ ብቐዳማይ ሚኒስትር ኣብይ ኣሕመድ ድሕሪ ምቕራበን ኣካቢት ሃገራዊ ቦርድ መረጻ ብምዃን በባይቶ ወከልቲ ህዝቢ ተሸይመኔን እኔ ብርቱካን ሚደቅሳ በዛሬው ዕለት በህዝብ ተወካዮች ምክር ቤት ቀርቤ ሁላችንም ማንነታቸውን የህግ ዕውቀታቸውን ብቻ ሳይሆን ለመንግስትም ቢሆን መንነተን ዘለዎን ሞያ ሕግ ጥራሕ ከይኮነስ ንመንግስቲ እውን ተኾነ ብዘይ ኣግባብ ኢድ ዘይህባ ንሕግን ስርዓትን ጥቡቕ እምነት ዘለዎን እምነት ጥራሕ ከይኮነስ ንዕኡ ዋጋ ንምኽፋል ድልዋት ምዃነን ብተግባር ንህዝቢ ኢትዮጵያ ዘርአያ ንሕናውን ካባኹም ኢኹም ተምፁ ዝብል ዘቐርበና ዝነበረ ጥርዓን ዘትርፍን ህዝቢ ኢትዮጵያ ዝኣመነሉ ትካል ንምህናጽ መንገዲ ዝጸርግ እዩ ኢልና ንሓስብ ሕግና ስርዓትን መሰረት በማድረግ ስራዬን ለመፈጸም ቃል እገባለሁ ናጻን ዴሞክራሲያዊን መረጻ ዘካይድ ቦርድ መረጻ ዳግማይ ምጥያሽን ሃገራዊ ሓላፍነት ክፍጽሙ ዝኽእሉ ዓቕሚ ዘለዎም ኣመራርሓን ኣባላትን እቲ ቦርድ ናብ ሓላፍነት ካብ ምምጻእ ሓሊፉ ዝተፈላለዩ ሕግታትን ኣዋጃትን እውን ተመሓይሾም እዮም ሓደ ካብቶም ዝተመሓየሹ ኣዋጃት ውሽጢ ኣዋጅ መረጻ ምዝገባ ፓርቲታት ፖለቲካን ስነ ምግባር መረጻን ዝጽራሕ እዩ ምርጫ ሂደት ላይ የነበሩ ክፍተቶችን ኣብ ከይዲ መረጻ ዝረአዩ ዝነበሩ ጉለታት ምስ ግልጽነት ዝተተሓዙ ክፍተታት
ምስ ዘይሻራዊ ዝተሓሓዙ ብሓፈሻ ኣብ ወዳድባን ምሕደራን መረፃ ዝምልከቱ ሕግታት ምምሕያሽ ጌርና ኣለና ኣብ 2012 ዓመተ ምህረት ክካየድ መደብ ተታሒዙሉ ዝነበረ ሃገራዊ መረፃ ብምኽንያት ለበዳ ኮቪድ-19 ተናዊሑ እዩ ኣብዚ ዓመት እዚ ንኽካየድ እውን ውሳነ ተመሓላሊፉ ኣብዚ ሕዚ እዋን ድማ ወፍሪ መረፃ ምዝገባ መረፅትን ካልኦት ዕማማትን ብመሰረት ዝተታሕዘሎም ግዜ ሰሌዳ ኣብ ምስላጥ ይርከቡ ኢትዮጵያ ምስ ዘለዋ መዋእል ታሪክ ሃገረ መንግስቲ ዝጓዓዝ ባህሊ ዴሞክራሲያዊ ስርዓት ከም ዘይሃነፀት ይዝረብ ድሕሪ እቲ ዝመፀ ሃገራዊ ለውጡ ድማ ናፃ ፍትሓውን ዴሞክራሲያውን መረፃ ንምስላጥ ኣብ ሻሻይ ሃገራዊ መረፃ ብድምፂ ህዝቢ ዝተመረፀ መንግስቲ ንምርኣይ ዜጋታት ብተስፋ እናተጸበዩ እዮም ብመራፃይነት ንምምዝጋብ ዘብቅዑ መዐቀነታት ኢትዮጵያዊ ዜጋ እንተኾይኑ ኣብ ዕለት ምዝገባ ዕድሚኡ 18 ዓመትን ልዕሊኡን እንተኾይኑ ኣብቲ መረፃ ክልል እንተወሓደ 6 ወርሒ እንተነይሩ ብመራፃይነት ክምዝገብ ይኽእል እዩ ብመራፃይነት ንምምዝጋብ ዘየብቅዑ መዐቀነታት ብምኽንያት ሕማም ኣእምሮ ዓቕሚ ምውሳን ዘይብሉ ምዃኑ ስልጣን ብዘለዎ ኣካል ወይ ከዓ ብቑዕ መረዳእታ ዝቐረበሉ መሰል ምምራፁ ብሕጊ ወይ ከዓ ብመሰረት ግቡእነት ዘለዎ ውሳነ ቤት ፍርዲ ዝተገደበ ሰብ ብመራፃይነት ኣይምዝገብን ግልጋሎቱ ቋሪጡ ዝነበረ ኢንስቲትዩት ምርምር ጥዕና ክልል ትግራይ ዳግም ስራሕ ምጅማሩ ፍሊጦም ኣብ መድሓኒት ዝተለመደ ሕማም ሳምቦ ኦቲቪን ጽሩይ መስተማይን ግልጋሎት ምርመራ ላብራቶሪ ምጅማሩ ዝገለጻ ዳይሬክተር ጽፈት ላብራቶሪ መረጋገጽ ብቕዓትን ምርምርን ወይዘሮ ለምለም ለገሰ ብሙሉእ ዓቕሙ ግልጋሎት ንምሃብ ሕጽረት በጀትን ካልኦት ጸገማትን ከም ዘለዎ ገሊጸን በጀት ሕጂ የብልና ሕጂ ኣባና ቲ ላብራቶሪ ክልተን ተኣስሙሎ ተመራመርቲ ኣለዉ ሩቲን ስራሕ ዝውኻ ኣለዉ ቶም ተመራመርቲ ሪሰርች ክሰርሑ እዮም ዝግብኦም ሪሰርች ክሰርሑ ከዓ ኢንተርኔት የድሊ ኢንተርኔት የብልናን ሕጂ ኣክሰስ እንደገና ከዓኒ በጀት ካፒታል በጀት ፕሮፖዛላት ጽሒፍና ናብ ዝምልከቱ ኣቕሪብና ኣለና በጀት ሕጽረት ኣለና በጀት ኣታዊ ተገበረን ስለዚ ብዘይ በጀት ከዓኒ ክንቀሳቀስ ኣይንኽእልና ናይ በጀት ሕጽረት ኣለና ኢንተርኔት ከዓ ከምቲ ናይ ምርምር ትካል ምዃኑ ኢንተርኔት የድልየና እዩ ዋና ዳይሬክተር ኢንስቲትዩት ምርምር ጥዕና ክልል ትግራይ ሕጹይ ዶክተር ፍስሐ በርሀ ኣብቲ ክልል ብዘለው ዝተፈላለዩ ጸገማት እቲ ኢንስቲትዩት መረዳእታታት ክእክብ ከም ዘይተኻለ ገሊጾም ኣብ ትግራይ ላብ 240 ዝኾነ ፋሲሊቲ እና ሄልዝ ፋሲሊቲ ኣለዋን ተን ፋሲሊቲ ኳሊቲ ኮንትሮል ንገብረን ንሕና ኢና ብላቦራቶሪ መዳይ ማለት እዩ ስለዚ ብቲ ናይ ሴኩሪቲ ኢሹ ዋላ ካብ ሑመራ ዋላ ካብ ራያ ዋላ ኣብቶም ካልኦት ዘሎ ወረዳታት ምእካብ ኣይከኣልናን እቲ ምእካብ ብለይ ምኽኣልና ናትና ፀገም ኣይኮነን ነቲ ናይ ኣብ ክልል ዘሎ ክራይሲስ ዝፈጠሮ እዩ ምክንያቱ ፍርቁ ወዲሙ እዩ ግልፂ እዩ ዓንዩ እዩ ዘሎ ዘይዓነወ ደሞ እንታይ ዝኣክል እዮም ክሰርሑ ዝግባእ ዝብል ኣሰስመንት ኣይትገበረን ራፒድ ኣሰስመንት ህንደይ ፋሲሊቲ እዮም ተበላሽዮም እንታይ እዩ ጎዲልዎም እንታይ እዮም ዝሰርሑ ኣለዉ ዝብል ከይድካ ምርኣይ ኣድሊ እዩ ኔክስት ንኸዲና ዝብል ፕሮግራም ኣለና ግን ክሸውሃዚ ዝነበረ ግን ናይ ሴኩሪቲ ኢሹ ስለ ዝነበረ ኢንሴኪር ዝኾነ ኤርያ ደሞ ምኻድ ከቢድ እዩ ስለዚ ብኡ ምክንያት እዩ እቲ ንሕና እዚ ኣብዚ ዘሎ ስራሕ ዲያግኖስቲክ ኢና ዲያግኖስ ኢና ንገብር ይመፅእ ሳምፕልና እሱ ዲያግኖስ ጌርና መልሲ ንህቦም እቲ ዓባይ ስራሕና እዚኣ እያ ግን ልሰደልና ሰብ የለን ልምታይ እዩ ዘይስደድ እተን ሄልዝ ፋሲሊቲ ፋንክሽናል ኣይኮናን መብዛሕትአን ስለዚ ሴኩሪቲ ተረጋጊዑ እዘን ፋሲሊቲ ላቦተን ትምለስ ኣለዋ እቲ ሳምፕል ኩሉ ከም ዝነበረ ከም ቀደም ኤክሰስ ዝኾነ ስራሕ ይስራሕ እዩ هذه عنتو أنا تزاركوا أو زي إنستيتيوت جن كوفيد يسرح دوي أي سرحن زبل يسرح أيو
لسدنا سامبل سبتلو انستيتيوت فاسيليتي تلو نسرحنا وتر اناليسيس تسرح ديهم نسرحنا جين اكسبرت نسرحنا عنتو نجيرك ينبر اي دي بي تفناقلتي كوفيد سرحنا هنا لابشو منتسب زخون كنا سرحنا مسينا هنا جين اكسبرت سرحنا هنا اب تي في سرحنا كاب 7 بالعلي اب تي تفناقلتي ግን ኣብቲ ቃሊ ናይ ክልል ወረዳታት ግን እቲ ብዘሎ ጸገማት ብዘሎ ውድመት ናይ ፋሲሊቲ ናይ ክሊኒክ ናይ ሄልት ሴንተር ናይ ሆስፒታላት ውድመት ምክንያት ኣይሰዱልናን ሒዙ ዝመጽእ ሰብ ደሞ የለን ስለዚህ እዚ ሰላም ሞሉ ሰላም ተኮይኑልና እቲ ስራሕ ላብ ዝነበረ ናኣትዊና كم تبصاب ريبورترنا جبرز جابهر هايلون مفتاح مزملكتهم أكلات نزار بلنا زبلوا تموانا دايركتور زملكتهم أكلاتون حاجزنا قبل تسويهم. تقالي ناي بجت أجمع ناي عنا ناي مرمر بزملكته منهم استرحي إلا because of بجت حسرات مالتي. سلزي زي بجت حسرات لازم الكاتو عنده تجارب إيه سدينا هنا research نسرح. مرمر نسرح أو تقرأ زلوت أجمعات نرأيه بصنعات مالتي زبل دكتور مولولا لامي لدكتور فاسيكانا جيتاچون سدينا لنا سلازي تأيا بزي مسارات غيرنا بجت نركبنا وتعبي نجار جن نايت كل جزء يكونن بجت تلو نيرو دكتور مولو يبنا نيرو جن كابا عقمه بالعلي إلى بقول لي زحسبه هو ممكناتهم أب تقرأي كاب شموت لا 10 بليون هاي تأكبن استي كابيتال بيجت لابانا كمس نيرو سلازي أزي مشفان زلوا ناي فيدرال منغستي سلازي أزي كفتات ريو أزي كفتات معصي بيجت كمدبلو تكرت كبالو فيدرال منغستي باي ذا واي هيبو زلوا كرايسيس زلوا ودمت تولو كملس مقبارالو مدنقوا يلو أنا كم زرعيني سلازي مدنقوا عاد لا يكونن أمبر أبزي أكل البجت اللهم نايسمون سرحي ومديوكا زي سر زي سرحو زي جمرو سلازي أكل زي البجت يلن سلازي فيدرال منغستي بسوت راح تايهم كلهم كللات إثيوبيان أبزي نايتغرات أجم حاجز كجبر له حدنا ناس بزي آيات مسكر لمثالي نايتعنا ناي لوالات حديقنا ناي تعنا مرمر يعني 10 مليون يتمديون سلازي 10 مليون مولو بمولو يلن سلازي تي ستاف قالو يا اتو يوصي سلازي زي بجت زي تلاقى زي اب تግራይ ዘሎ ናይ ጥዕና አሰስመንት ራፒድ አሰስመንት እኔ ኤፒዴሚክ ተተፈጥሮ አሰስ ገይሩ እቲ ጸገም ናይ ምፍታሕ አይደንቲፋይ ናይ ምግባር ስራሕ እናተሰርሐ ይኮነን ማለት እዩ ዝርግሐ ለበዳ ኮቪድ-19 ኣብ ዘሎ ስርዓት ጥዕና ዝሕድሮ ዘሎ ጽዕንቶ እናወሰኸ ይኸይድ በምህላው ዝተዋደደ ጥንቃቐን ምክልኻልን ኩሉ ዘድልየሉ እዋን ርከብ ክብል ማሕበራት ሰብ ሞያ ጥዕና ተሓሳሲበን ምውሳኽ ለበዳ ኮቪድ-19 ኣብ ሓፈሻዊ ግልጋሎት ጥዕና زحدሮ ጽዕንቶ ዝለዓለ ምዃኑ እውን የገንዝባተን ማሕበራት ብሩክ ተስፋይ ከም ዝስዕብ ዘራሪቦም ኣለው ባለፉት ጥቂት ወራት ውስጥ ኣብ ዝሓለፉ ሰናት ኣዋርሕ ኣብ ሃገርና በዝሒ ሕሙማት ኮቪድ-19 ብልዑል መጠን እናወሰኸ መጽኡ እዩ መብዛሕትኡ ብኮቪድ-19 ዝተሃሰብ ድሕሪ ዝተወሰነ ቃንዛ ይሓዊ ዝተወሰኑ ሰባት ድማ ኣብ ልዑል ቃንዛ ይኣትዉ ካብ ውሽጢ እዚኣቶም ህይወቶም ክሓልፍ ይኽእል እዚ ማለት ብጽኑዕ ዝሓሙን ዝሞቱን ሰባት ምውሳኾም ሕዚ እናተዓዘብና ኢና ብሓፈሻ ዝተፈለጡን ዘይተፈለጡን በዝሒ ሕሙማት ምውሳኹ ዘርኢ እዩ ኮቪድ-19 በሽታ የጤና ስርዓቱን እየፈተነ ነው ስንል حمام كوفيد-19 سرعات طعنانا فتنه يركب كنمل تلنا الفيروس ازيو نتغافح بممصو بزحات صقمات نفطر يزركب نابنت اتحمام كمو سخوس تبغسه اكسجين زدلي حمومات يوسخلو زتصنع حمامات ون اناوسخ يوم ازيوم بزوسخو قصري تكالات طعنا مسلون وسنونت قرب التاوت ملؤ زلو قرب حيل سبن جنزبن نزح حمام أمك الخال سلزوعل كالوت جلجالوت عنا يعريوم الناتو قود يوم يبشتا بصفات يسفا يتمامين قطري يجمره እዚ ሕማም እዚ እናወሰኸ ቁጽሪ ሕሙማቱን እናዓበየ መጸሎ ኣብ ስርዓተ ጥዕናውን ልዑል ጽዕንቶ እናሕደረ ከም ዝርከብ እዩ ዝግለጽ ነዚ ምዕጋት ሓላፍነት ሓደ ኣካል ክኸውን ይኽእልን
حد ولك أسب كجبرو زجباء تنكعه بب معلتو كيتسلاشوا كفتسم الله ويله حسب كالوت أكلاتون الله كولك أسب جميرو سدرابيت يقصل كاب سدرابيت نتوصل دما محبر أسب الله زيهم كلهم تدميرهم يوم نزح مامزي نابنس أورولو درجة خنبس إحنا خل زي حبراو زعري زحت تقدايو كمنجست عند منجست مهابرسبون منجستي كمنجستي حبرة السب تعنو نخحلو مسعر قدام يوانين ايو إيلس لزعمن زوتو ممرحتات عم فتزام اب تقبار كعلو تخرت مهابي قبا كابزوت اي كالي ممارت يبلنان بوغن حبرة السب دما حبرة السب استفلاليو الرداد ايو حيزو زلوم عزوزيوم بوزحات فتوتنان ازمادنان اب كابينا زلو سبات بمخنيات از حمام هيوتو من تسئنو النار اناكواس كوبيد يلن زبلو سبات اللو اتحمام اللو ايو هزبي بمولو كودا يبلون اتحمام قتال ايو فوسوون يبلون مكل خالن عرسخا محلاون بقوبو مفتزام رحقة محلاو معمم اف بقوبو متقام سانيتايزر متقام نزيوم بقوب قودا هيوت يلو كم منقست حالفو محبرسب تعناي بعلى ايه زحليلو زوتو ممرحتات زوهاو مال اختتات بقوب كتقبري قبا هذا مزاي زلوا بعلى سلمة بهال متحجز متدقف معبال كم بعل فاسيكان بعل إيدا الفترن زبلوا عام متى وانا زخبروا بعلات نزل متكبر كم ستل متى قليتهم تقل قالوا سناي تكبر نلعل حدا ميت شح زهون عام زي بلوم وجنات حربنياتات نبارات أثليتاتن كالوتن أب حدا أوان نهجرم طبق صراحة زسرحوا أبز أوان أبى تجمع خناتات من نبابرو زركبوا زي قاتات نمحجاز زعل مخمز خنا تقليت لهم السناي تكبر نخل التوارح تنح خوينو متجان جزاوتي كالوت قل قالوتات سناي تكبر كم زسالت تحبير لهم هنسات عبي قدب هداسة إثيوبيا عوث نمقبار بكل غامبيلا بر 15 مليون بمشت أبون نمقاب تلمتات حيزو لي سراح كم زلو تحبيرهم تقدب تجمر له مبل 10 عامات مهنيات بمقبار أبت خلل مرها قبر مشت أبون دام تكبار يركب مفتاح عبد القادر والد ولو أبادي دمقاب مبل 10 عامات هنسات عبي قدب هداسة إثيوبيا مخنيات بمقبار بكل غامبيلا بمشت أبون دي جنزب نمقاب سخل مرها قبري مسنداو نايتي كل البيت صحفت متحبار هزباو تساتفو هداسة قدب أفليتو حلافة بيت صحفت ايت دانييل بوج كم زحبرو بحبرة إثيوبياويان اب مهنات زركب هنسات عبي قدب هداسة إثيوبيا عوت نمقبار كم مشت أبون دي أبز عامات كبابي 15 مليون برن مسبساب تلمي كم زتحازلو توم حلافة قليزوم عند غامبيلا كلل ودا 10 مليون كم كلل غامبيلا كبابي 15 مليون جنزب نمتخخاب تلمحزنا إنا أزين معواد دما مشتا بوندي أفا مكادينا نركب أبتكلل استدالو مشتا بوندي نتعدو ترخبو أمرار حتى تتكلل بوغنو مستجمره هنتات كدب الداسة تزازيمون مرأيز قبرو ودقافات أنا خيروم كم تقتلو قليسوم يوم زاري بون غزيچالو أنا بقلي بوند غزي اللغو أزيز غزا كل مخنيات دما نبع علي سلازغان أيو نولادي ونيو ندك أي ونيو أزي زورس هافتي سلازغانا قدنت بوندي بمقصا نقص على المعات نخوعل دقاف يكبر اللغو زاري دمو يغزاوت لليجينو إز بوند زغزا خو نولادي ناتي 10 زعرفو تاريخون سلازخون ولادي دما نايت تاريخ أكال نخون إلي زغزز اللخو ኢትዮጵያ ሃፍቲ ተፈጥሮኣ ናይ ምልማዕን ምጥቃምን ዕድላ ብምስፋሕ ዝጀመረቶ ጉዕዞን ምትጉጓል ብዝፅዕሩ ውሽጣውን ደጋውን ሓይልታት ብዘይ ምዝንጋዕ እቲ ድጋፍ ተጠናኺሩ ክቅፅል ይግባእ እንትብሉ ድማ እቶም ኣመራርሓታት ገሊፆም እዮም። ግድብ ለመገንባት የቅርብ ያሉ አገሮች ግድብ ህዳሴ እንትህነጽ ንጎረባብቲ ሃገራት ናይ ምጉዳእ ሓሳብ የለን ሃፍቲ ማይና ብዝግባእ ንምጥቃም ዝብል እዩ እቲ ዕላማ ብዛዕባ እቲ ግድብ ዝንገሩ ሓበሬታታት ሓሰት ስለ ዝኾኑ እቲ ግድብ ክቅፅል እዩ ዝግባእ ህዳሴ ግድብ አባይ ወንዝ የኛ ነው አባይ ናትናዩ ፍልፍሉ ድማ ኢትዮጵያያ ቀዳማይ ረብሓ ክረኽቡ ዝግባኦም ድማ ኢትዮጵያውያን እዮም ኢትዮጵያ ድማ ካልእ ሃገር ንኽትጎዳ የገበረቶን ብሓባር ንጠቐም ተሓባቢርና ተሰሪሕና ድማ ሃገርና ዘይነልምዐሉ ምክንያት ኣይህሉን ኣብቲ ዝተዳለወ መሸጣ ቡንዲ ኩሉ ብምስታፍ እጃሙ ኮፊ ከም ዝግባእ ድማ መልእኽቲ ተመሓላሊፉ እዩ ዜና ውፃኢ ኬንያ ብምክንያት ሕፅረት ኦክሲጅን መጥባሕቲ